ክቡራት ሰማዕቲ ሬድዮ ኤረና፣ ናይ ሕጂ ጋሻይ ኣቶ ክብረኣብ ይመስገን ካብ ECC፣ ኤሪትሪያን ኮሚኒቲ ኮኔክሽን። ልክዕ ኣለኹ ድየ ኣቶ ክብረኣብ? እወ፣ ኮኔክሽንስ፣ እወ። ኮኔክሽንስ፣ እወ፣ ጽቡቅ ጌርካ ባዕልኻ ክትነግሮም ኢኻ። ሓራይ። ተበጊስኩም ኣለኹም፣ ምስዚ ዘሎ እዋናዊ ኩነታት ናይ ኮሮና ቫይረስ ኣብ ህዝብና ኣውሪድዎ ዘሎ ኩሉ ዓይነት ምምዝባልን ምንቁልቋልን ስግኣት ሞትን ሕማምን ክትሕግዙ ተበጊስኩም ኣለኹም። ንመን ኢኹም ክትሕግዙ? ቅድሚ ምንጋርካ ግን፣ ኣቶ ክብረኣብ ይመስገን፣ እስኪ ቁሩብ ብዛዕባ ነብስኻ ንገረና። ብዛዕባ ነብስኻን ብዛዕባ ECCን ኣሕጽር ኣቢልካ ቀድም። ሕራይ፣ ሓረጉ ሓፍተይ፣ መጀመርያ ንዓኽን ሬድዮ ኤረናን ከመስግነኪ እፈቱ። ነዚ ኣብዚ ኣጸጋሚ ኩነታት፣ ኣብዚ በዳሂ ኩነታት፣ ንህዝብና፣ ብፍላይ ድማ ነቲ ኣብ ሰንኮፍ ኩነታት፣ ጸግዕን መጽለልን ዘይብሉ ህዝብና ንምሕጋዝ ኣብ ዝግበር ዘሎ ጻዕሪ፣ ኣቓልቦ እቲ ሰማዒኹም ከተቕርብዎ ነዚ መደብ እዚ ብምሕዳብኩም ከመስግነኩም እፈቱ። ከምቲ ዝበልክዮ፣ ክብረኣብ ይመስገን እበሃል። ምቕማጠይ ኣብ ከባቢ ሲያትል ዋሽንግተን እዩ። ኣቦ ሰለስተ ቆልዑን በዓል ሓዳር፣ ኣርያም ተስፋየሱስ ትበሃል ሰበይቲ ኣላትኒ። ስርሐይ ምስ ማሕበራዊ ስነ ኣእምሮኣውን ጉዳያት ተተሓሓዘ ኣብ ትሕቲ ዩኒቨርሲቲ ኦፍ ዋሽንግተን እየ ዝሰርሕ። እቲ ዝያዳ ብፍላይ ኣብዚ እዋን እዚ ንብዙሕ ኣቓልቦይ ስሒብዎ ሒዙኒ ዘሎ ስራሕ ድማ እዚ ኣብ ትሕቲ ኤሪትሪያን ኮሚኒቲ ኮኔክሽንስ ከም ኣቦ መንበር ቦርድ ናይ ኤሪትሪያን ኮሚኒቲ ኮኔክሽንስ ኮይነ እየ ዘገልግል ዘለኹ። ኤሪትሪያን ኮሚኒቲ ኮኔክሽንስ ድማ ኣብ 2015 ተመስረተት ብወግዒ ኣብ ትሕቲ ሕጊ ናይ ዋሽንግተን ስቴት፣ 501(c) ዝበሃል ኮድ ናይ ዘይመንግስታዊ፣ ዘይሃይማኖታዊ፣ ዘይመኽሰባዊ ትካል እዩ። ብመሰረቱ ዕላምኡ ንኸማና ዝመስሉ ኤርትራውያን ንስደተኛታትን ናይ ፋይናንሳዊ፣ መሰረታዊ ፋይናንሳዊ ደገፍ፣ ሞራላዊ ደገፍን ቴክኒካዊ ደገፍ ድማ ምትሕግጋዝ ኣብ ዝተሓሓዝ መዳያት ንምግልጋል ዝቖመ ማሕበር እዩ። ተስፋ ገብር ገሊጸያ ክኾን መንነተይን ስርሐይ። ሕራይ፣ የቐንየለይ ኣቶ ክብረኣብ ይመስገን ስለቲ ሓበሬታኻ። ኣነ እውን ፍቓደኛ ኮይንካ ሓበሬታ ክትህበኒ ምሳይ ስለ ዘለኻ ብልቢ እየ ዘመስግን። ብዙሕ ሰብ ይፈልጠካ ኢለ እየ ድሓስብ። ኣብ ማሕበራዊ መራኸቢታት ተቕርቦ ኣስተምህሮታት እውን ኣሎ። ከይገፍሓና ኢለ እየ ዝሰግሮ ዘለኹ። ብዙሕ ኣስተምህሮታት ምስ ስነ ኣእምሮ ወይ ምስ ማሕበራዊ ሕውየት ዝተኣሳሰር ሓጸርቲ ሓጸርቲ ተቕርቦ ኣስተምህሮታት እውን ኣሎ። ስለዚ ምስ ብዙሕ ሰማዒና ሌላ ኣለካ ኢለ እየ ድግምት። ኣብዛ ናይ ሎሚ ኣራኺባህና ዘላ ግን በዚ ሕማም፣ ምስዚ ሕማም ብዝተኣሳሰረ ዝሓዝኩሞ መደባት ኣሎ እሞ እስከ ንዕኡ እንታይ ይመስል ንገረና። እወ፣ እዚ ለበዳ ናይዚ ቫይረስ መቸም ከም ቀሊል መሲሉ እኳ እንተጀመረ ንብዙሓት ከም ዝመሰለና፣ እቲ ዳሕራይ ግን ብፍላይ በዚ ምዕራባዊ ሃገራት ምስ መጸ፣ እቲ ሸፈንኡ ወይ ድማ እቲ ለበድኡ ድማ ብዙሕ ኣቓልቦ ናይ ሜድያን ናይ ገለን ምስ ሰሓበ፣ ክሳብ ክንደይ ሓደገኛ ቫይረስ ምዃኑ ንኹላትና በሪሁልና ማለት እዩ። ካብዚ ብተበገሰ፣ እቲ መጀመርያ ዝመጸካ ብECC ይኹን ዋላ በቶም ግዱሳት ዜጋታት፣ you know፣ ንህዝበይ ይሓልየ፣ ገለ ነገር፣ ገለ ጽቡቕ ክገብር ደልየ ዝብል ሰብ፣ መጀመርያ ዝሓስቦ ሓሳብ፣ ንሕናስ ኣብዚ ኣብ ተዛማዲ ምቾት ኢና ዘለና። እቶም ኣብ ምቾት ዘየለዉ፣ እቶም ኣብ ተዛማዲ ጸገም፣ ኣብ መከራ ዘለዉ፣ ኣብ ኣፍሪቃ ብሓፈሻ፣ ካብኡ ናብኡ ድማ ኣብ ስደት ዘለዉ፣ እሞ ኣብ ኣፍሪቃ እንታይ እዮም ክኾኑ ዝብል ሓሳብ ንኹላትና እናሓሰየና፣ ዳሕራይ በዓል ዑቕባስላሴ ዝበሃል ዘማራይ እዩ፣ ኣብ ቤልጅም ዝቕመጥ፣ ስልኪ ይድውለልና እሞ፣ ኣነ ከምዚኣ እዛ ጉዳይ እዚኣሲ ድቃስ ከሊኣትኒ እሞ ገለ ንግበር ኢሉ እቲ ሓሳብ ምስ ኣበገሶ፣ እቶም ብዙሓት ኣሕዋት ድማ ብኡ ኣብ ለልብና ስለ ዝጸንሐት፣ ሕራይ፣ ሕራይ ንግበር ካብ ዝብል ሓሳብ ተበጊሱ፣ እንታይ ንግበር ኣብ ዝብል ድማ፣ እሞ ገንዘብ ነዚ ህዝቢ እዚ፣ ንህዝቡ ዝሓሊ ህዝቢ ስለ ዝኾነ፣ እቲ ኣቤቱታና ናብቲ ህዝቢ ነቕርብ፣ ካብቲ ህዝቢ ድማ እቲ ገንዘብ ተኣኪቡ ብቐጥታ ናብቶም ኣብ ስደት ዘለዉ፣ ብፍላይ ኣብ መዓስከራት ዘለዉ፣ ካብኡ ናብኡ ድማ ኣብ መዓስከራት ክኣትዉ ዘይከኣሉ፣ ናይ ዕቑባ መሰል ወይ ድማ ኣሳይለም ዘይረኸቡ፣ ኣብዚ ዳሕራይ ኣብ መንጎ መንግስቲ ኣብይን መንግስቲ ኢሳያስን ኣብ ተገብረ ስምምዕ፣ ኣብ ኢትዮጵያ መጺኦም ናይ ኣሳይለም ስታተስ ዘይረኸቡ ኤርትራውያን እውን ከም ዘለዉ በጺሑና ማለት እዩ። ስለዚ ካብኡ ናብኡ እንዲኻ ትኸይድ። መቸም ንሕና ብተዛማዲ ምቾት ክበሃል ይከኣል። ኣብ ተዛማዲ ደሓን ዝኾነ ናብራ ኣለና፣ ነቲ ለበዳ ክንከላኸሎ ንኽእል ኢና። ንዓታቶም ግን ሕጂ ኣብዛ እዋን እዚኣ ገለ ነገር እዚ ክግበረሎም ተዘይተኻኢሉ፣ እሞ እዚ ቅድሚ እዚ ቫይረስ እዚ ድማ ኣብ ምክልኻል፣ ብፍላይ ኣብቲ ምውሻብ ኣብኡ ገለ ነገር ክግበር ተዘይተኻኢሉ፣ እቲ ለበዳ እቲ ኣብቲ መዓስከር ተዳ ኣትዩ ወይ እውን ኣብቲ ከባቢ እንድሕር መፅዩ፣ ሓደ ኣዝዩ ምቅርራብን ገለን ስለ ዘሎ ኣብኡ ቢሉ ብኡ ንብኡ ክሽፍኖም እዩ። ካልኣይ ድማ እዞም ስደተኛታት እዚኦም ፀግዕን ኣያን ወይ ድማ ደጋፍን ኣነ ኣለኹልኩም ዝብሎም ኣካል ስለ ዘይብሎም፣ ስደተኛ ብነብሱ ብባዕሉ ሲ ፀግዒ ዘይብሉ፣ ሃገር ዘይብሉ ማለት ስለ ዝኾነ፣ ነዚኦም ገለ ተዘይጌርናዮም እሞ ከዓ ንሕና ተዘይጌርናዮ ዋላ ሓደ ክገብሮ ዝኽእል የለን ዝብል ሓሳብ በዚ ተባጋጊሱ ከምኡ እናበለ እናዓበየ እናዓበየ እቶም ግዱሳት ሽዑ እቲ ሓደ ናብቲ ሓደ ናብቲ ሓደ እናበለ ብድሕሪኡ ታሪኽ እዩ ከምዚ ትርእዮ ዘለኺ ማለት እዩ። ሕራይ፣ ኢሲሲ ቅድሚ ሕጂ እውን ቁሩብ ብዛዕባኹም ተዛሪብና ነርና ኣብዚ ሬድዮ። ኣቐዲሙ ንብዙሓት ጽጉማት ክሕግዝ ዝጸንሐ ትካል እዩ። በዓል ክብሪ ኣብቲ ዘለኹሞ ካብ ህዝቢ ሓገዝ ትገብሩ ባዕልኻትኩም ውፉያት ሰባት ኣለኹም ኣብቲ ትካል። ገንዘብኩምን ጉልበትኩምን ብነጻ ተወፍዩ ብዙሓት ከም ዘለኹም እፈልጥ እየ። ንዓኹም ሕጂ መን እዩ ተወሲኹኩም ዘሎ? ነዚ ኤሪትሪያን ኮሚኒቲ ኮኔክሽንስ ዝበሃል ኣቐዲምና ፈሊጥናዮ ዝጸናሕና ትካል መን እዩ ተወሲኽዎ ዘሎ? ናብቲ ኤሪትሪያን ኮሚኒቲ ኮኔክሽንስ ተወሲኽዎ ዘሎ ዳርጋ ብዘይቀልዓለምሲ ኣብዚ ናይ ጎፋንድሚ እውን ሪኦ ነይረ እቲ ሊስት ናይቶም ዝሃቡ 300 400 ሰብ ተወሲኾም ኣለዉ ክብለኪ ክእል። ኣባጋግሱ ከምቲ ዝበልኩኺ ሓውና ዘማሪ ወይ ድማ መጋቢ ዕቁባ ስላሴ ምስ ኣንቀዳ ነቶም ኣብ ዙርያኡ ዝቐርቦም ምስ ጸውዐ፣ እሱ ድማ ነቲ ሓደ ጸዊዑ ማለት እዩ። እቲ ሓደ ከዓ ነቲ ሓደ ጸዊዑ፣ እቲ ሓደ ነቲ ሓደ ጸዊዑ እናተባሃለ፣ ሕጅስ ዳርጋ ናይ ህዝቢ ተበግሶን ናይ ህዝቢ ገንዘብን እዩ ክብል ክእል እየ። ስለዚ ከም ትካል ኤሪትሪያን ኮሚኒቲ ኮኔክሽንስ ኣሎ። ዘባጋገስዎ በዓል ዕቁባ ስላሰን በዓል በየነ ሰመረ ናይ ኤስቢኤስ ትፈልጥዮ ኢኺ። ጋዜጠኛ። ተመስገን ደበሳይ፣ ኣኽሊል ሃይሉ፣ በዓል ማርታ ኤርሚያስ እውን ኣብኡላ፣ ከሰተ በራኺ፣ ኮታ ከምኡ እናበለ እናዓበየ እናዓበየ እቲ ሓደ ነቲ ሓደ ጽልዋ እና ክስታይ እናተጻውዐ ዝኸደ ተበግሶ እዩ ክብል እኽእል። ሽዑ እቲ ገንዘብ ኣብ ምውጻእ እሞ እቲ ትካላዊ ቅርጺ ኣብ ምትሓዝ ምስ መጸ ግን ኤሪትሪያን ኮሚኒቲ ኮኔክሽንስ እቲ ትካላውን ሕጋውን መልክዑ ክትስከሞ ነቲ ሓላፍነት ወሲዳቶ ማለት እዩ። ሕራይ፣ የቐንየለይ ኣቶ ክብረኣብ። እንታይ ኢኹም ጌርኩም ዘለኹም ክሳብ ሕጂ? ነዞም ስደተኛታት ብኸመይ ኢኹም ክትረኽብዎም? እሰምዕ ነይረ ስደተኛ ኣይብልናን ዝብሉ ነይሮም ገለ ካብቶም ተጣባቕቲ ናይ ህግደፍ ኣብ ዝወፃእ ዘለዉ። ተዓጽዩ ስደተኛታት፣ መዓስከር ስደተኛታት ይብሉ ኣለዉ እሞ እቲ መስመር ኣቐዲሙ ሓደ ሓደ መስመር ነይርኩም ናብኡ ናብቶም ናይ ስደተኛታት እሞ ሕጂ ናይቶም ስደተኛታት ኩነታት ኣብ ከመይ ኣሎ? ብኸመይ ክትረኽብዎም ኢኹም? እወ፣ ስደተኛታት የብልናን ዝብል ዘረባ ንዓይ፣ እንታይ እሞ ክትብሉ ኢኺ? ካብ ምሕጫጭ ንታሕቲ እዩ ክብሎ እኽእል። ስደተኛታት፣ ኤርትራውያን ስደተኛታት ፈቐዱ ኣብ መዓስከራት ናይ ኢትዮጵያ ኣለዉ። እቲ ዘሕዝን ከዓ ከም ምህላዎም ዘይምፍላጥ፣ ክፈልጦም ዘይደሊ ክስታይ ምህላው፣ ስርዓት ምህላው እዩ እቲ ዝያዳ ዘሕዝን። ክሳብ ክንደይ ቁሉዓት ከም ዘለዉ ከዓ በዚ የመልክተካ። ዝኾነ ኮይኑ ከመይ ኢልኩም ክትረኽብዎም፣ ኣብኡ ኣለዉ ድዮም ንዝብል ሕቶ፣ እወ ኣብኡ ኣለዉ። ብኸመይ ዝርከቡ? ኣብኡ ብኮንታክት ወይ ድማ ርክባት ምስኦም፣ ምስቶም ስደተኛታት ብቐጻሊ ምስኦም ዝዓዩ ዝሰርሑ ዝነበሩ፣ ሕጂ እውን ምስኦም ዝሰርሑ ዘለዉ ኣካላት ወይ ትካላት ኣለዉ። ንኣብነት ረሊዝ ኤሪትሪያ ንኣብነት ብቐጻሊ ምስቶም ስደተኛታት ብቐረባ ዝዓይ። ከምቲ ዝበልኩ ድማ፣ ሓውና መጋቢ ዕቁባ ስላሴ ኣብ ዝረኸቦ ግዜ ከይዱ ይበጽሖም እዩ ነቶም ስደተኛታት። ካልእ፣ ክጠቕሶ ዝረሳዕክዎ ቀዲመ ድማ፣ ዳንኤል ሃብተ ዝበሃል፣ ፓስተር ዳንኤል ሃብተ ኣብ ለንደን ዝርከብ፣ ንሱ እውን ከይዱ ብቐጻሊ እዩ ዝበጽሖም። ስለዚ እቲ ርክብ ሕጂ ዝምስረት ዘሎ ኣይኮነን። ከሰተ በራኺ መሰረት ሴቪንግ ኤሪትሪያን ሲድስ ምስ ኢሲሲ ብሓባር ኮይንና ዝሰራሕናያ ሓንቲ ንእሽተይ ፕሮጀክት እውን እቶም ኣብኡ ዘለዉ ኤርትራውያን እሞ ኣብቲ ዘለዉ ኣብቲ ናይ ኢትዮጵያ ዩኒቨርሲታት ግራጁዌት ገይሮም ተመሪቖም ሲ ነቶም መናእሰይ ኣሕዋቶም ክሕግዙ ዝተኣኻኸቡ ናይ ኤርትራውያን ሰብ ሞያ ምትእስሳር ወይ ድማ ምትሕሓዝ ዘለዎም ኣብኡ ከ ኣለዉ። ስለዚ እቲ ኮኔክሽንስ ወይ እቲ ርክባት ኣቐዲሙ ዝተረኽበ እዩ። ዋላ እቲ ሓበሬታ እንታይ የድልዮም ከማንሲ ንሕና ኣብዚ ኮይንና ኣይኮናን እዚ እዩ ዘድልዮም ኢልና ካብኦም ሰሚዕና ኢና እንታይ እዩ እቲ ዘድሊ ኢልና ካብኡ እዩ ዝጅምር እቲ ኣባጋግሳ። ስለዚ ኣለዉ። እንተ ደኣ ሕቶ ኣለዎ ሰብ ኣብቲ ማዓስከር ክኸይድ ዘይደለየ ወይ ድማ ክኸይድ ፍቓደኛ ዘይኮነ ይኸውን። ብኸመይ ይብፅሑ ዝብል ድማ ብመሰረቶም ኣቐዲሞም እተሃንፁ ርክባትናን ብመንግስታውያን ዘይመንግስታውያን ትካላትን ኣቢልና ነቶም ህዝብና ንበፅሓሎም መገድታት ኣሎ። ኣብኣ ስለምንታይ ከምኡ ኢለ ሓይተካ፣ ኣብዚ ሕጂ ዝሰምዖ ዘለኹ ሓድሽ ጎስጓስ ናይቶም ወከልቲ ናይ ህግደፍ ወይ ኣፈኛታት ናቱ እቲ ማዓስከራት ተዓፂኡ ብመንግስቲ ኢትዮጵያ ዝብል ሓበሬታ ይዝርጋሕ ስለ ዘሎ እዩ። ኣብ ከምኡ ዝብል ወረ መፅእ ከም ዘሎ ንሕና እውን በፂሕና ኣሎ። ክዕፆ እዩ ዝበሃሉ ማዓስከራት ኣለዉ። ብርግፅ ኣየኖት እዮም እቶም ማዓስከራት ኣይፈለጥናን። ግን ማዓስከር ተዓፂ ማለት እቲ ሰብ ጠፊኡ ማለት ኣይኮነን። እኳ ደኣ ዝያዳ እዮም ኣብ ዝተቓልዐን ኣብ ፀግዒ ኣብ ዘይብሉ ኣብ ጎልጎል እዮም ክሕደጉ ማለት እዩ። እዞም ስደተኛታት እዚኦም ኣብ ዝሓሸ ሃገር ከይተሰጋገሩ ፋሕ ኣቢልካዮም ማለት ስደተኛታት የለውን ማለት ኣይኮነን። ብደፊኒሽን ወይ ድማ ብትርጉም ክትሪኦ ከለኻ እዞም ሰባት እዚኦም፣ እዚ ህዝቢ እዚ ናብ ዝሓሸ ቦታ ተተሰጋጊሩ ጥራይ እዩ ስደተኛታት የለውን ክበሃል ዝከኣል ኣብ ኢትዮጵያ። እዚ ድማ እቲ ፀብፃብ ናይ UNHCR ይኹን ናይ ገለ ብምሉኡ ኣፅርዩ ዝነግረና እንተሎ ብዓሰርተታት ኣሽሓት ዝቁፀሩ ስደተኛታት ኣብ ኢትዮጵያ ከም ዘለዉ እዩ። እቲ ማዓስከር ክዕፆ ክእል ክኸውን እዩ፣ ንፅባሕ ንግሆ ኣይፈልጥ። እቶም ስደተኛታት ግን የለውን ማለት ኣይኮነን። ሕራይ የቐኒለይ ኣቶ ክብረኣብ። ብርግፅ ክዛረብ መስለኒ 450,000 ዶላር ዶ ሓቲትኩም ኣለኹም ሓቀይ? እወ፣ 450,000 ዶላር ኢና ሓቲትና ዘለና። ናብ ምንታይ መዓላ ኢኹም ከተውዕልዎ ነዚ ገንዘብ እዚ? እተን 450,000 ኣብቲ መጀመርያ እውን ከም ዘውፃናዮ እቲ ኣመቓቕላ ወይ ኣመቓርሓ እቲ ገምጋም ኣስታት 10,000 ስደተኛታት ኣለዉ ዝብል ገምጋም በፂሑና። ብፍላይ ኣብ ናይ ኢትዮጵያ ኢልና ስለ ዝጀመርና እያ። ሕጂ ዳሕራይ ምስቲ ካልእ ምትእስሳራት ካብ ኢትዮጵያን ናብ ሱዳንን ናብ ካልእ ናብ ጅቡትን ዘለውን ተሰጋጊሩ ኣሎ እቲ ፕሮጀክት። ግን እታ ሕሳብ ከምዚኣ እያ፣ 10,000 ሓንቲ ስድራ ቤት ድማ ነታ ግዜ ውሸባ ዘድልያ ቀረብ ኣብ ገዛ ተዓፂኻ ኣብ ኩለን እቶም ሕጂ እቶም ስደተኛታት ኣብቲ ማዓስከር ከይወፁ እዮም ተባሂሎም ዘለዉ። ስለዚ እታ ቤት እቲ ዘድልያ መሰረታዊ ቀረብ እንታይ እዩ? ክንደይ እዩ ኸ ትዋግኡ? 15 ኪሎ ስርናይ፣ ገለ ቁሩብ ኪሎ ዓደስ፣ ዘድሊ መተሓፃፀቢ መፃራረይ፣ ሞደስ፣ ገለ ዝኣመሰለ ኮታ ንሓንቲ ቤተሰብ ንወርሒ ብሚኒመም ወይ ድማ ብውሕዱ ከሰጋግራ ዝኽእል ኣስፔዛ ኣስታት 45 ዶላር ተገምጊሙ ማለት እዩ። ስለዚ ብ10,000 ኣራቢሕናዮ 450,000 ከይዱ እሱ እቲ ፀብፃብ። እቲ ቁፅሪ እሞ ልክዕ 10,000 ጥራይ ድዩ ዋላ ልዕሊኡ ዝኸይድ እዩ? ስለምንታይ ካብ ኢትዮጵያ ጥራይ ፎካስ ጌርኩም? ሱዳን፣ ካልእ ሊብያ፣ ካልእ ቦታታት ከየለን ድዩ? እወ፣ እቲ ኣለዉ፣ ብርግፅ ኣለዉ። ብርግፅ ድማ እቲ ገንዘብ ሕጂ እውን ዝዋፃእ ዘሎ ኣብ ትሕቲ ሓደ ፅላል ሕብረት ንምትሕግጋዝ ንምቅዋም ወይ ድማ ንምዕጋት ኮሮና ቫይረስ ተባሂሉ ምስ ይኣክል ፋውንዴሽንን ምስ ካልኦትን ተኣሳሲሩ ይሰርሕ ኣሎ። ግን መጀመርያ ብምንታይ ኢኻ ትጅምር? በቲ ትፈልጦ፣ በቲ ዝረኣኻዮ ኢኻ ትፈልጥ፣ በቲ ገምጋም ዘለካ ብኡ ኢኻ ትጅምር። እቲ እምነትና ከዓ እንታይ እዩ ነይሩ? ካልኦት ምንቅስቃሳት ወይ ካልኦት ግዱሳት እውን ነቲ ካልእ ክዓምዎ እዮም ዝብል ክስታይ ነይሩ። ኣብ ዘይትፈልጦ ቁፅሪን ወይ ኣብ ዘይትፈልጦ ቦታ ከም ዘሎ ክትብል ስለ ክስታይ ዝኸበደና፣ በቲ ንፈልጦ ስለ ዝጀመርና ኢና። ቁፅሪ ክትህብ ስለ ዘለካ ንሓደ ተሓታቲ ኮንካ ክስታይ ትገብሮ፣ ካብኡ እዩ ጀሚሩ እምበር፣ ሕጂ ካብኡ ንላዕሊ ምዃኑ እቲ ጠለብ ዳሕራይ ዝረኸብናዮ ፀብፃባት ኣብ ሱዳን፣ ኣብ በዓል ጅቡቲ ርኢናዮ ኣለና። እቲ ካልእ ተበግሶታት ድማ ነዚ ክእክቦ እዩ ዝብል እምነት ኣለና። ስለዚ እንተበትሲ ኣብ ኩሉ ክመቓራሕ እዩ እቲ ተዋፅአ ገንዘባት። ሕጂ ናይ ሓባር ኣወሃሃዲት መሪፅኩም ዲኹም ምስቶም ናይ ይኣክል ወይ ካልእ? ንኣብነት ኣብዚ ኤውሮጳ እውን ነይሮም ዶ ዘዛረብክዎም፣ ተበግሶ ገይሮም ምስ መን ከም ዝራኸቡ እውን ኣይፈልጡን እዮም። ኣብዚ ሬድዮ ከነቕርቦም ፈቲና ኣለና እቲ ሓበሬታ ምእንቲ ክወሃሃድ። ግን ኦረዲ ዝትፋለጡ ግን ኣለኹም ምስዞም ናይ ንኣክል እውን ዝሓለፈ ሰሙን ኣዛሪበዮም ነይሮም እሞ። እዋ። ከመይ ኢኹም ሕጂ ምስኦም ብሓባር ክትሰርሑ ዲኹም ምስዞም ናይ ይኣክል? እዋ፣ ምስዞም ናይ ይኣክል ሓደ ናይ ሓባር ሽማግለ ቆይማ ኣላ። ናይ ኖርዝ ኣሜሪካ ይኣክልን እቲ ግሎባል ይኣክልን እውን ኣብ ሓደ ኮይኑ ሓደ ናይ ሓባር ሽማግለ፣ ሪሊዝ ኤሪትሪያ ድማ ምሳና ማለት እዩ። ነዊሕ ተመክሮን ብፍላይ ምስ ስደተኛታት ብዙሕ ናይ ኣድቮኬሲ ወይ ናይ ጥብቅነትን ናይ ሓገዝን ከገልግል ዝፀንሐ ትካል እዩ ኣብ ዓዲ እንግሊዝ ዝርከብ። እዞም ሰለስቲኦም ኣካላት ዛጊት ኣብ ትሕቲ ሓደ ፅላል ኮይኖም ይዓዩ ኣለዉ። እቲ ሓደ ኣካውንት ወይ ድማ ሓደ ማዕከን ይኹን ዝብል ተዘራሪብናሉ። ኣብ ሓደ ኣካውንት ይኹን ወይ ድማ ኣብ ትሕቲ ሓደ ስም ይኹን ክትብል ሰብሲ ነነቲ ዝኣምኖ እዩ ዘበርክት ወይ ድማ ነነቲ ዝኣምኖ እዩ ከዋፅእ ዝደሊ። ስለዚ ኣነ ዝረኽቦም ሰባት ሓረጉ ከይትረኽብዮም ትኽእል ኢኺ፣ በንፃሩ ድማ ንስኺ ትረኽብዮም ኣነ ከይረኽቦም እኽእል እየ። ስለዚ ኣነ ክሓትት ከለኹ ኣብ ዕሙቕ ዝበለ ጁባታት ክሓትት እኽእል እየ። እቶም ንስኺ ትረኽብዮም ግን ንስኺ ምስ ትሓትዮም ጥራይ እዮም ክልግሱ ልቦምን ኢዶምን ክዝርግሑ ዝኽእሉ ነው። ስለዚ እቲ ተበግሶታት ከም ዘለዎ ይፅናሕ ተባሂሉ እቲ ምእካብ ማለት እዩ። ነነቲ ኣፒል ወይ ድማ ነነቲ ነስምዖ ወይ ድማ ዝኣምነና ህዝቢ ንዕኡ ንዛረብ። ምስ ተኣከበ ግን ኣብ ሓንቲ ስድራ ቤት፣ ሓደ ስድራ ቤት ክልተ ክትረክብ፣ ሓንቲ ካልእ ስድራ ቤት ድማ ጾማ ካብ ትሓድር ነማቃርሓዮ። እቲ ገንዘብ ምስ ተኣከበ ሓደ ናይ ሓባር ኮሚቴ ቆይሙ ኣሎ። ንዕኡ ኣብ ከምዚ፣ ኣብዚ ቦታ እዚ ክንድዚ ይኺድ፣ ኣብ ከምዚ ቦታ እዚ ክንድዚ ይኺድ ንበል እሞ ምእንቲ ከይደጋገም፣ እንዳ ብርሃነ ተደሪሩ ሓዲሩስ እንዳ መሓመድ ጾማ ከይትሓድር ዝተማእከለ ዓይነት ኣወዳድባ ይሃሉ ተባሂሉ ናይ ሓባር ሽማግለ ቆይማ ኣላ። እቲ ስርሓ ድማ ገና ትጀማምር ኣላ። ሎሚ እኳ ብሓባር ሓደ ክስታይ ኣውፂኣ ነይራ፣ ፓነል ዲስካሽን ኣውፂኣ ነይራ። ምስ ተኣከበ ኩሉ እቲ ገንዘብ ግን ብሓባር ናብቲ ህዝቢ ብዝበፅሓሉ፣ ብምዕሩይ ናብቲ ህዝቢ ብዝበፅሓሉ፣ ናብቲ ዘድልዮ ብዝበፅሓሉ መገዲ ክንዘራረብ ድሮ ተዋዲዱ ኣሎ እቲ መገዲ። ሕራይ፣ የቐንየለይ። እዞም ናይ ውድባት ወከልቲ እውን ኣዘራሪበዮም ነይሮሞኒ። እዚ ፋሕ ዝበለ ተበግሶታት ካብ ሓደ ህዝቢ እዩ ኩሉ ሰሊ ዝሓትት ዘሎ እሞ፣ እዛ ትብላ ዘለኻ ምኽንያት ቁርበ እማኒት እያ ወ። ዳሕራይ ግን እቲ ምሕታት ናብ ሓደ ክኸውን ከሎ ቁርብ ትኸብድ እያ፣ ግን እዛ ትብላ ዘለኻ እውን ቁርብ እሚናሃኒ፣ ሰብ ንዝኣምኖ እዩ ዝህብ ወይ ንዝደልዮ እዩ ዝህብ። እዋ። ልክዕ እያ፣ ጽቡቕ ኣለኻ እሞ፣ ብርግጽ ግን ሕጂ ሓደ ጽላል ኣቒምኩም ከተመቓርሖ ምዃንኩም ኢኻ ትነግረን ዘለኻ። ጽቡቕቲ ዜና እያ፣ ከምኣ ኢለ እየ ክነግር ነዚ ሰማዒና እሞኒ። የቐንየለይ። እዚ ድምፂ ራድዮ ኤረና እዩ። እታ ብብዙሕ ሰብ ትደጋገም፣ ክንሕግዝ ንደሊ ኢና፣ ግን ንኣምኖ ስኢንና ወይ ንጠራጠር ኢና ኣብዞም ገንዘብ ዝሓቱና ዘለዉ ዝበሃል ኣሎ። ኮነ ኢሉ ኢልካ እውን ምእንቲ ነቲ ተበግሶ ንምዕንቃጽ እውን ናይ ምጥርጣራት ሓበሬታታት ይዝርጋሕ እሞ፣ ነዚ ካብ ህዝቢ ትእክብዎ ዘለኹም ገንዘብ ብኸመይ ክትቆጻጸርዎ ኢኹም? ወይ ነቲ ለጋሲ ኣብ ልክዕ መዓልኡ ከም ዝወዓለስ ብኸመይ እዩ ከረጋግጽ? እንታይ ዓይነት መቆጻጸሪ ስርዓት ኣለኩም? ብኸመይ ክንኣምነኩም ንኽእል? ኣይትሓዘለይ፣ ድፍረት ከይሓሰብካ። ኖ፣ ኖ፣ ጽቡቕ ኣለኺ ሓረጉ። ክሕተት ዝግብኦ ሕቶ ድማ እዩ። ምኽንያቱ ሰብ ዋላ 5 ሳንቲም እንተ ደኣ ሂቡ ንሓደ ዕላማሲ ኣብኡ ከም ዝወዓለ ከረጋግጽ ክሓትት ግቡእ ሕቶ እዩ። እቲ ዝቕበል ዘሎ ድማ በዚ ሕቶ እዚ ኦፈንድድ ክኾን ወይ ድማ ከመይ ኢልኩም ከምዚ ኢልኩም ትሓቱኒ ኢሉ ክምልስ ድማ ኣይግብኦን እዩ። ምኽንያቱ ተሓታትነት ከዓ ክስከም ክኽእል ኣለዎ። ምኽንያቱ እዚ ብፍላይ እዚ ናይ ዘይመንግስታዊ ትካላት ኣሰራርሓ ወይ ድማ ፕሮፌሽናሊዝም ወይ ሞያውነት ኣብቲ ኣተሓሕዛ እቲ ገንዘብ እዩ ዝምርኮስ። ነዚ ፈሊጥና ከዓ ኣብ ECC ብመጀመርያ፣ ካብታ መጀመርያ ዝኣተወት ሳንቲም ካብ ጁባና ይኹን ካብ ካልእ ብሓደ ሰብ ሞያ ናይ ፋይናንስ ክኢላታት ብደቂቕ ናይ ኣካውንቲንግ ሲስተም እቲ ኢንፍራስትራክቸር ወይ ድማ ትሕተ ቅርጺ ኣብ ቦትኡ እዩ ተቐሚጡ ቅድም። እቲ ኣቀማምጣ ድማ ከም ንሓደ ዓቢ ጾር ወይ ድማ ንሓደ ዓቢ ብዝሒ ገንዘብ ንኽጸውር ተባሂሉ ዝተቐመጠ ኢንፍራስትራክቸር ናይ ፋይናንስ ኣሎ። እቶም ፋይናንስ ስታፍና ናይ ኤሪትሪያን ኮሚዩኒቲ ኮኔክሽንስ ልዕሊ 20 ዓመት ናይ ፕሮፌሽናል ኣካውንቲንግ ሲስተም ናይ ኣሜሪካ ብፍላይ ብኡ ዝተመከሩ ክኢላታት እዮም። እዚ እቲ ሞያውነት ናይ ኤሪትሪያን ኮሚዩኒቲ ኮኔክሽንስ ክገልጸልኪ ደልየ። ምኽንያቱ ዝኾነ ሰብሲ ሓደ ምብግጋስ ጀሚርና ኣለና ክብለካ ክእል እዩ፣ ግን ኣብ ኣተሓሕዛ እቲ ገንዘብ እየን ዝበዝሓ እተን ዘይመንግስታውያን ትካላት ክወድቃ ትርእየን ብታሪኽ ነው። ስለዚ ነዚ ተገንዚብና እቲ ትሕተ ቅርጺ ናይቲ ፋይናንስ ምምሕዳር ብናይ ኣሜሪካን ኣካውንቲንግ ስታንዳርድ ብኸምኡ ከም ዝዕየ ቅድም እቲ መንጸፊ ስለ እተነጽፈ በዚ ዘሰክፍ ነገር የብልናን፣ በቲ ሞያውነት ማለት እዩ። ልዕሊኡ እቲ ካልኣይ መዐቀኒ ወይ ድማ መነጻጸሪ ድማ ኤሪትሪያን ኮሚዩኒቲ ኮኔክሽንስ ኣብ መንግስቲ ዋሽንግተን ብሕጊ ተሓታትነት ኣለዋ። ንነፍሲ ወከፍ ዝመሓላለፍ ገንዘብ ስቕ ኢልካ ካብ ሓደ ናብ ሓደ ናይ ምኻድ ክስታይ የብሉን። ዓመት ዓመት እቲ ፋይናንሳዊ ጸብጻብ ንመንግስቲ ዋሽንግተን ይኹን ነቲ ፌደራል መንግስቲ ታክስ ኤግዘምፕት ዝበሃል ወይ ድማ ካብ ቀረጽ ነጻ ትካል ስለ ዝኾነት ነቲ ፌደራላዊ መንግስትን ነቲ ስቴት ኦፍ ዋሽንግተንን ዓመት ዓመት ጸብጻብ እናቕረብና ኢና ኣብ ዝሓለፈ 5 ዓመት ክንከይድ ጸኒሕና ማለት እዩ። ስለዚ ብዝኾነ ይኹን ብ5 ሳንቲምስ ይኹን ብ5000 ይኹን ብገለ ይኹን ብመጀመርያ እዚ መንግስቲ ዝሓቶ ንኤሪትሪያን ኮሚኒቲ ኮኔክሽንስ እዩ ማለት እዩ። ኣብ ኣተኣኻኽብኡ ጥራይ ዘይኮነስ ኣብ ኣጠፋፍኡ ነቲ እተባህለሉ ዕላማ ብኸይድ ኣሎ ድዩ የለን፣ ንዕኡ ዝምስክር ሰነድ ከ ኣሎ ድዩ የለን፣ እቲ መንግስቲ ክሓተና እዩ። ስለዚ ድማ ኢና ብሞያውያን ክኢላታት ሰብ ፋይናንስ፣ ክኢላታት ፋይናንስ ጥራይ ዘይኮነ፣ ኣብ ዓመት ዓመት ድማ ብክኢላታት ወይ ድማ ብኦዲተርስ፣ ኣብ ኣሜሪካ ዘለዉ ኦዲተራት ንነፍሲ ወከፍ ሕሳብ ናይቲ ናይ ኤሪትሪያን ኮሚኒቲ ኮኔክሽንስ ኦዲትድ ድማ እዩ። ስለዚ ብዓይኒ እቲ ሞያውነት ናይ ኣተሓሕዛ እቲ ገንዘብ ዘጠራጥር ዝበሃል የብሉን። ቁሉዓት ደብዳቤ ኢና። ኣብ ዝሓለፈ ግዜ እውን ዓመታዊ ፋይናንስያዊ ጸብጻባትና ኣብ ግዳም ንህዝቢ እናውጻና ኢና ንኸይድ ነርና። ሕጂ እውን ንነፍሲ ወከፍ ዝኣተወት ሳንቲም ኣብ ዝተኣከበ ገንዘብ ናብ ህዝቢ ብቁሉዕ ጸብጻብ ከም ንበሉ ድማ በዚ ኣጋጣሚ እዚ ብተሓታትነት ክምልስ ይኽእል ማለት እዩ። ብመሰረቱ እቲ ዝህብ ዘሎ ሓራይ ካብ ጸብጻብ እቶም ንቕበል ዘለና ኢና ኣብ ትሕቲ መንግስቲ ጸብጻብ ተሓታትነት ዘለና። ስለዚ እቲ ጾርሲ ካብ እቲ ዝህብ ዘሎ ንላዕሊ እቶም ንቕበል ዘለና ይኸብደና ክብል እፈቱ። ዝበዝሓ ናን ፕሮፊት ኦርጋናይዜሽን ወይ ዘን ዘይመንግስታዊ ትካል፣ ዘይመንግስታዊ ዘይመኽሰባዊ ትካላት ዝበሃላ፣ ከምዚ ንስኻ ትብሎ ዘለኻ ናታትኩም ቅርጺ ኣለና ይብላ እየን። ኣብ ትሕቲ ከምኡ ግን ኣብቲ ኣጠቓቕማ፣ ኣብቲ መሬት፣ ኣብቲ ኣተገባብራ እቲ መደባት እዩ እቲ ቢሮክራሲ ዝህሉ ወይ እቲ ገንዘብ ክንደይ ካብ ሚእቲ እዩ ናብቶም ስደተኛታት ዝበጽሕ፣ እቲ ዝበዝሐ ኣብቲ ምምሕዳር ኣብ መጓዓዝያ ይጠፍእ፣ ኣብቶም ሰባት ኣይበጽሕን እዩ ዝብል ኣሎ እሞ፣ ኣብዚ ኸ ነዚ ጸገም እዚ ዝፈትሕ መርበብ ኣለኩም ድዩ? እወ፣ ብርግጽ ሓቂ እተን ገሊአን ዘይመንግስታውያን ትካላት ገለ 10፣ 15፣ 20 ካብኡ ንላዕሊ እውን ሚእታዊት ንምምሕዳር እየን ክጥቀማሉ ይረኣዩ። እዚ ዋላ እኳ ዘይሕጋዊ እኳ ተዘይኮነ፣ ኣብ ኣጠቓቕማ ግን እቲ ዝበዝሕ ናብቲ ምምሕዳር ምኻዱ፣ እቲ ገንዘብሲ እምበርዶ ናብቲ መዓልኡ ይኸይድ ኣሎ እዩ ዘብል ሕቶ የምጽእ እንድዩ። ብወገን ኤሪትሪያን ኮሚኒቲ ኮኔክሽንስ ግን ብሙሉእና እቶም ኣብኡ ንዓዪ ዘበልና ብሙሉእና ካብ ኤሪትሪያን ኮሚኒቲ ኮኔክሽንስ ንጥቀመሉ ወይ ድማ ንወስዶ ፋይናንሳዊ ረብሓ ይብልናን። እኳ ደኣ በንጻሩ ካብ ጁባና እናዋጻእና እናኸፈልና ነቲ ጽጉምን ነቲ ዘድልዮን እናሃብና ኢና ግዜናን ገንዘብናን ንህብ። ስለዚ ኣበይ ዝውዕል ዘሎ ተባሂሉ እሞ ተሓቲቱ ኣዚና ሕጉሳት ኢና። ቅድም ካበይ ዝመጽእ ዘሎ ኣውጺና ሽዑ ናበይ ይውዕል ከም ዘሎ ድማ ብጋህዲ ወይ ድማ ኣብ ብርሃን ከነቃልሖ ሕጉሳት ኢና። ኣይንመርጾን ኢና መን ካብ መን ሂቡ ገለ እንተ ኣብኡ ኣብቲ ምጽብጻብ ተመጺኡ ግን ኩሎም እቶም ናይ ኤሪትሪያን ኮሚኒቲ ኮኔክሽንስ ወለንተኛታት ግዜኦም ጥራይ ዘይኮኑስ ገንዘቦም እውን እናሃቡ ዝዓይዎ ዕዮ ስለ ዝኾነ 100 ካብ 100 ናይቲ ዝዋጻእ ገንዘብ ብሓጺሩ ብቐጥታ ናብቲ ክኸይድ ዝግብኦ ናብኡ እዩ ዝኸይድ። ሕራይ፣ የቐንየለይ ኣቶ ክብረኣብ፣ ተደጋጊሙ ስለ ዝሕተት እየ ዝሓተካ ዘለኹ እምበር፣ ኣነ እውን ብዓቕመይ ብዛዕባ ትካልኩም እኹል ሓበሬታ ኣለኒ እሞ፣ የቐንየለይ። እዚ ድምፂ ራድዮ ኤረና እዩ። ካልእ ትብሎ እንተዘይብልካ ክብረኣብ፣ ምስዚ ናይ ኮሮና ቫይረስ ዝተኣሳሰረ ናይ ሓገዝ ምእካብ ኣገባብ ኢና ተራኺብና እሞ፣ ንስኹም ከም ECC ሓላፍነት ወሲድኩም ንብዙሓት ትውክሉ ከም ዘለኹም ስለ ዝሰማዕኩ እየ ደዊለልካ እሞ፣ ካልእ ትብለኒ ነገር እንታይ ኣሎ ክንውድእ? እዋ፣ እንደገና መሊሰ ዘመስግነኪ ንዓኽን ንሬድዮ ኤሬናን። ሓንቲ ክምሕጸና ዝደሊ ነዚ ዝሰምዓና ዘሎ ህዝቢ ግን ኣስታት 40,000፣ ሕጂ ክንዛረብ ከለና ኣስታት 40,000 ተኣኪቡ ኣሎ ብወገን ኤሪትሪያን ኮሚኒቲ ኮኔክሽንስ ዝመጽእ ዘሎ ማዕከን፣ ብወገን እቲ ይኣክል እውን ኣብቲ ከባቢ እቲ በጺሑ ኣሎ። እቲ ሽቶን ኣዝየ ከመስግን እፈቱ። ንነፍሲ ወከፍ ዘዋጽእ ዘሎ፣ ንነፍሲ ወከፍ ካብታ ትሕዙ ዘዋጽእ ዘሎ ነፍሲ ወከፍ ስድራ ቤት ብልቢ ከመስግን እፈቱ። ክሳብ ክንድዚ ኣሚንኩም ነቲ ዕዮ እቲ ንኽነስልጥ ነዚ እምነት እዚ ኣባና ዘሕደርኩም ንነፍሲ ወከፍ ሰብ ከመስግን። ንማዕረት እምነትኩም ድማ ክንዓዪ ቃል ኣቱ። እቶም ዘይሃብኩም ወይ ድማ እቶም ዝያዳ ክትህቡ ትደልዩ ድማ በዚ ኣጋጣሚ እዚ ክሕብረኩም ክላበወኩም ፈቱ። ገና እቲ ሽቶና 450,000 እዩ። እዚ ከዓኒ ናብ ዋላ ሓደ ዝበጽሕ፣ ናብ ዋላ ሓደ ዝኸይድ ኣይኮነን። ብምሉኡ 100 ካብ 100 ናብቶም ስደተኛታት ስለ ዝኾን፣ ሃየ ኢደይ ኢድካ ንበል። እዛ ግዜ እዚኣ ጸባብ ግዜ እያ እሞ ንሓድሕድና ንተሓጋገዝ፣ ብፍላይ ነቶም ኣዝዮም ዘድልዮም ክላቦ ጥራይ እየ ዝፈቱ። የመስግነኪ ሓረጉ ሓፍተይ። የቐንየለይ ክብረኣብ ሓወይ። ንስኻትኩም ኣቐዲምኩም ኢሲሲ ኣብ ከምዚ ስራሕ ተዋፊርኩም፣ ንዓኹም ሕጂ ኩሉ ሰብ ደኣ ኣይተሓዊሱኩም ደሎ እምበር፣ ሓድሽ ስራሕኩም ከም ደይኮነ እፈልጥ እየ፣ ይርእየኩም እየ ኩሉ ግዜ ዓመት ዓመት ሓግዙና እናልኩም ዝበዝሕ ነገር ብጉልበትኩምን ብገንዘብኩምን ባዕልኹም እናተወፈኹም ንብዙሓት ጽጉማት ክትሕግዙ ጸኒሕኩም ኢኹም። ሕጂ ጥራይ ዓብዪ ሽግር ህጹጽ ኮይኑ፣ ዕድል ደይህብ ኮይኑ። ብርግጽ። ስለዚ ኣምላኽ ይሓግዝኩም። ኣብ ዝሓሸ ኣብ ገምጋም ብዓወት ሰብ ተሓጊዙ ብውሑድ ክሳራ ነዚ ናይ ጸበባ እዋን ሓሊፍናዮ ኣብ ጽቡቕ ገምጋም ብሓጎስ ክንራኸብ ተስፋ እገብር እሞ ኣምላኽ ይሓግዝኩም። ኩሉ ሰብ ኢደ ኢደ ኢሉ ከም ዘዐውተኩም እምነት ኣለኒ። ስለዚ የቐንየለይ ኣቶ ክብረኣብ፣ ክብረት ይሃበለይ። የቐንየለይ ሓረጉ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ሕጂ ኸኣ ምሳይ ካብ ኤውሮጳ ኔዘርላንድ ማለት ሆላንድ ኣብ መስመር ቴሌፎን ምሳይ ዘሎ መንእሰይ ሰመረ ብርሃነ እዩ። መንእሰይ ሰመረ ብርሃነ ዝርከቦም ሰባት ድማ ነዚ ናይ ኮሮና ቫይረስ ኣብ ህዝብና ዘውረዶ ኩሉ ዓይነት ዕንወት ንምግታእ ወይ ንምክልኻል ወይ ህዝቢ ንምሕጋዝ ተበግሶ ወሲዶም ገንዘብ ወይ ዝኾነ ረድኤት ዝሓቱ ዘለዉ መንእሰያት እዮም። ብዝያዳ ባዕሉ እንታይ ይገብሩ ኣለዉ ክነግረና እዩ። እቲ ቀንዲ ዕላማ ነዚ ፋሕ ኢሉ ዘሎ ናይ ሓገዝ ተበግሶ ናብ ሓደ ገጹ መጺኡ ስሉጥን ኣድማዕን ሓገዝ ንህዝብና ዝገብረሉ ንምፍጣር ኢና ንጽዕር ዘለና እሞ፣ ሰመረ ትሰምዓኒ ኣለኻ ዲኻ? እወ፣ ሰምዓኪ ኣለኩ ሓረጉ ሓፍተይ፣ ሰምዓኪ ኣለኩ። ሕራይ፣ የቐንየለይ ነቲ ተበግሶኹም ንህዝቢ ከተካፍል ፍቓደኛ ስለ ዝኾንካ ብሽም ስምዕቲ ሬድዮ ኤረና የመስግነካ እሞ፣ መን ኢኹም? እንታይ እዩ ተበግሶኹም? ንህዝቢ እሞ ክትነግሮ ወይ ንከምዚ ከማኻ ተበግሶ ዘለዎም ክትራኸብሉ ትኽእሉ መገዲ እውን ንምፍጣር፣ እስከ ሕጂ እቲ ተበግሶኹም፣ እቲ እንታይ ኢኹም ጌርኩም ዘለኹም ክሳብ ሕጂ ንገረና። ኦኬ፣ ሓረጉ ሓፍተይ፣ መጀመርያ ብሽም ኩሉ ውጹዕ ህዝቢ ኤርትራ ሬድዮ ኤረና ንትገብሮ ዘላ ጻዕርታት ከመስግና ይደሊ። ካብዚ ቀጺለ ኣነ ሰመረ ብርሃነ ይበሃል። ምስዚ ኣጋጢሙ ዘሎ ሕማም ኮሮና ድማ ብዝያዳ ክውጻዕ ወይ ኣደራዕ ክወርዶ ዝኽእል ህዝብና ምዃኑ ተረዲእና፣ ምስ ኣባላት ሰብኣዊ መሰላት ንኤርትራውያን ኣብ ሆላንድ ዝመደበራ ማለት እዩ ኮይና፣ ሓፈሻዊ ጎፋውንድሚ ድብል ገንዘብ ኣብ ምጥርቓምን ንኣድላይ ሕክምናዊ ሓገዝ ንህዝብና ዝኸውን ኣብ ምጥርቓም ገንዘብ ንነጥፍ ኣለና ማለት እዩ። ኣቶ ሰመረ፣ መን ኢኹም ቅድም እስከ ተፋለጥ ንገረና፣ መን ኢኹም ቅድም እስከ? ንሕና ኣባላት ሰብኣዊ መሰላት ንኤርትራውያን ኣብ ሆላንድ ኢና። እዚኣ ሰብኣዊ መሰላት ንኤርትራውያን ኣብ ሆላንድ ሕጋዊት ትካል ኮይና ኣብዚ ዓዲ ከም ማሕበር ትካል ሰብኣዊ መሰላት ንኤርትራውያን ትነጥፍ እያ። ብሙሉጌታ ሙሉ ብርሃን ተመልሶ ጀነራል ዳይሬክተር ትምራሕ ማለት እዩ። ሕጂ እዚኣ ትካል እዚኣ ከዓ ኣብ ብዙሕ ኣብ ወረቐት ኔጋቲቭ ዝተባህሉ ወይ ናይ ዕዳ ጸገም ዘለዎም ኤርትራውያን፣ ሽግራት ዘለዎም ኣብ ሆላንድ ኣብ ምሕጋዝ ትነጥፍ ዝጸንሐት ትካል እያ ማለት እዩ። መዓስ እያ ተመስሪታ? 2019። ሕራይ፣ ሕጂ ኣብዚ እዋናዊ ኩነታት እንታይ ከም ትገብሩ ዘለኹም ሰመረ? ሕጂ ኣብዚ እዋን እዚ ንሕና ምስቲ ናይ ሕማም ኮቪድ-19 ማለት እዩ፣ ጎፋውንድሚ ንብል ጌርና ሕሳብ ነጠራቕም ኣለና። ኣብ ሊብያ፣ ኣብ ኢትዮጵያ ዘለዉ፣ ከምኡውን ብዓብዩ ነቲ ውጹዕ ህዝብና ንምሕጋዝ ማለት እዩ፣ ገንዘብ ኣብ ምጥርቃም ኣለና። እቲ ኣድላይ ናይ ሕክምና መሳርሒ ክንገዝእ ኢልና ንነጣጥፍ ኣለና ማለት እዩ። ሕራይ፣ የቐንየለይ ኣቶ ሰመረ። ግን ከምዚ ናትኩም ብዙሕ ተበግሶታት ኣሎ እሞ፣ ነዚ ከምዚ ናትኩም ተበግሶ ዘለዎም ካልኦት ካባኹም ዝዓብዩ ድዮም ዝነኣሱ ክትረኽብዎም ከተተሓባብርዎምን ኣይፈተንኩምን? እቲ ህዝቢ ሓደ እዩ፣ ንስኻትኩም ግን ኣብ በበይኑ ቦታ ኮይንኩም ንሓደ ህዝቢ ኢኹም ትሓቱ ዘለኹም እሞ፣ ንኣድማዕነት ናይቲ ስራሕ ከምዚ ዓይነት ተበግሶኹም፣ ነቲ ጽቡቕ ተበግሶኹም ምስ ካልኦት ከተተሓባብሮ ፈቲንኩም ዶ? እቲ ቀንዲ ጸገም ናይ ኤርትራዊ ሽግር እንታይ መሲልኪ ሓረጉ ሓፍተይ፣ እቲ ስርዓት ዝገበረልና ማለት እዩ። ኤርትራ ትካላዊ ኣሰራርሓ ወይ ኢንስቲቱሽናል ኣሰራርሓ ነይርዋ እንተዝኸውን፣ እቲ ዝግበር ንጥፈታት በብውልቂ ሰብ ኣይምገበሮን። እቲ ቀንዲ ጸጊምና ዘሎ ንዓና ከም ኤርትራውያን ከኣ ሓደ ትካላዊ ኣሰራርሓ ስለ ዘይብልና እዩ እዚ በብውልቅና ንብገስ ዘሎ። እምበር እቲ ቀንዲ ዕላማና ንሕና ምስ ካልኦት ኣሕዋትና ከማና ዝኣመሰሉ ብህዝቦም ዝሓሙ፣ ካባና ንላዕሊ ኣተሓሳስባ ዘለዎም፣ ካባና ንላዕሊ ዓቕሚ ዘለዎም ተተረኺቡ፣ ከማና እውን ዋላ ከማና ንታሕቲ ዘለዉ ኣተሓሳስባ እውን ተሓባቢርና ክንሰርሕ ዘይንደልየሉ ምኽንያት የለን። እቲ ቀንዲ ጸገም ግን እቲ ፖይንት ኦፍ ሪፈረንስ ናይ ኤርትራዊ ስለ ዘየለ ማለት እዩ። እቲ ትካላዊ ኣሰራርሓ ስለ ዘየለ እዩ እቲ ሰብ በብውልቁ ይብገስ እሞ ክራኸብ ከኣ ምስቲ ስደት ትርእዮ ዘለኺ ናብራ ስደት ከኣ ሓቢሩ ንኸይቃለስ ከዓ እቲ ቀንዲ ዓጊትዎ ዘሎ ከዓ እቲ መራኸቢ ማለት እዩ። ዛትስ ዋይ ከዓ እቲ ሓሳብ በቢ ዓዱ በቢ ንቕጡ ፋሕፋሕ ኢሉ ዘሎ እምበር እቲ ቀንዲ ዕላማና ንሕና ምስ ከማና ዝኣመሰሉ ኤርትራውያን ኣብ ኣሜሪካ ኩኑ ኣብ ኣውስትራልያ ኩኑ ዋላ ኣብ ዘለዉ ሃልዮም ምስኦም ሓቢርና ክንሰርሕ እቲ መበገሲና። ከም ሰብ ግን ካብ ስቕ ትብል ኢልና ኢና ብውልቅና ኣብዚ ተበጊስና እምበር ብናህና ጥራይ ክንከይድ ወይ ካብ ሰብና በሊፅና ኢልና ኣይኮናን ኣበጊስናዮ። ኣይረኸብኩምን ዲኹም ኮንኩም ሰመረ ዋላ ኣበይ ከም ደለዉ እዮም ጠፊኦምኹም ደለዉ እቶም ከምዚ ናትኩም ተበግሶ ዘለዎም? እቲ ቀንዲ ፀገም ሕጂ መጀመርያ ንሕና ክንሓስቦ ከለና እንታይ ንግበር ተባሂልና ግን እቲ ተበግሶ ከም ደለዉ ከማን ኣይፈለጥናን ነርና። ብሓፈሽኡ ንበዓል ናይ ሬድዮ ኣሰና ከማን ኣማኑኤል ከምኡ ሓቲትናዮ ነርና ማለት እዩ። ተበግሶ ዘለዎም ሰባት እንድሕር ኣለዉ ኮይኖም ኢልና ተበግሶ ዘለዎም ሰባት በብዓቕምና ንደሊ ኣለና። ግን ስጋብ ሕጂ ኮንታክት ናቶም ክንረክብ ኣይከኣልናን። እሶም እውን ናትና ክረኽቡ ኣይከኣሉን ይኾኑ። ሓፈሻዊ ግን ንሕና ምስኦም እንድሕር ደኣ ተራኺብና ሓቢርና ክንሰርሕ እቲ ናህና ዓቕምን እቲ ናቶም ዓቕምን ኣወሃሂድና ናብ ህዝብና ብተጠርነፈ መንገዲ ሓገዝና ክነበርክተሉ ኩሉ ግዜ ድልዋት ኢና ማለት እዩ። ሕራይ የቐኒለይ ሰመረ። እሞ ከምዚ ናትኩም ተበግሶ ዘለዎም እውን የዘራርብ ስለ ዘለኹ ምእንቲ ክትራኸቡ ብኸመይ እዮም ክረኽቡኹም ድኽእሉ? እስከ ሓበሬታ ብዛዕባ ነብስኹምን እቲ ንስኹም ትመርሕዎ ዘለኹም ናን ፕሮፊት ኦርጋናይዜሽን እዩ ሓቀይ? ያ። ኦኬ፣ እሞ ንገሮም። እዚኣ ትካል ሕራይ ቀጽል። እዚኣ ትካል ኣብ ሆላንድ መሰረታ እያ። Human Rights for Eritrean in Holland እያ ትብል። Human Rights for Eritrean in Holland እንድሕር ኢሎም እታ ትካል ኣብ ዝኾነ ናይ ሁማን ራይትስ ረጅስተር ኮይና እንድሕር ደኣ ደልዮም ከማን ሙሉእ ብርሃን ተመልሶ ኢሎም ኣብ ሆላንድ ክረኽብዎ ይኽእሉ እዮም ማለት እዩ። እሱ እዩ እቲ ቀንዲ ዳይሬክተር ጀነራል ናትና ማለት እዩ። ቴሌፎን ገለ ኣለኩም ድዩ ክትነግርዎ ትኽእሉ? ያ፣ ቴሌፎን 06 0031 6 14 80 42 25 በዚኣ ደው ኢሎም እውን ንዓይ ፐርሰናል ክረኽቡኒ ይኽእሉ እዮም። ምስታ ትካልና ከማን ሓቢርና ምስኦም ክንሰርሕ ድልዋት ኢና ማለት እዩ። ክሳብ ሕጂ ካብ ህዝቢ ጎፋንድሚ ገንዘብ ሓቲትኩም ኣለኹም እሞ ከመይ ግብረ መልሲ ረኺብኩም ኣለኹም? እወ፣ ንሕና እቲ ገንዘብ ሓቲትናዮ ዘለና ታርጌት ናይ 100,000 እዩ። ክሳብ ሕጂ 1,800 ገንዘብ ተዋፂኡ ኣሎ። እቲ ዘሐጉሰካ ከማን ሓደ ሸውዓተ ሸሞንተ ዝኾኑ ጸዓዱ ከማን ተሳቲፎም ኣለዉ ነቲ ምውፃእ ማለት እዩ። ሓፈሻዊ ስጋብ ሕጂ ንሕና ዝድለ ጎስጓስ ኣይገበርናሉ። እቲ ዝግባእ ጎስጓስ እንድሕር ገርናሉ ግን ትፅቢትና ከምቲ ዝሓሰብናዮ ክኾነልና እዩ እቲ ናና ትፅቢት ዘሎ ማለት እዩ። ምክንያቱ ህዝቢ ኤርትራ ክህብ ኣይኮነን ጸጊምዎ ዘሎ። ጸገም እምነት ኣጥፊኡ ስለ ዘሎ እዩ። ህዝቢ ኤርትራ እምነቱ ግን ባዕሉ ክመልሶ ክኽእል ኣለዎ። እምነት ባዕልኻ ኢኻ ኣብ ስራሕ ምስ ትነጥፍ እቲ እምነት ክምለስ እዩ ማለት እዩ። እቲ ስርዓት ኣጥፊእልና ዘሎ እምነት ባዕልና ክንመልሶ ክንጽዕር፣ ሰብ ተወጻዕ ኣይኮንና ንብሎ ዘለና። ዋላ 10 ቅርሺ ዋላ 5 ቅርሺ ብዓቕሙ መይሃበና፣ ንሕና ካብቲ መዓሉ ምስ በጻሕናዮ እቲ እምነት ናይ ህዝብና ብተግባርና ክንመልሶ ኢልና ኢና ተበጊስና ዘለና ማለት እዩ። ንስደተኛታት እዩ ታርጌትኩም። ከምዚ ናትኩም ከዓ ንስደተኛታት ዝተበገሱ ስለ ዘለዉ ብዝተኻእለ እቲ ሓበሬታ ዘርጊሕና ክትራኸብሉ ትኽእሉ እሞ ከምዚ ዓቢ ጽላል መስሪትኩም ዝሓሸ ስራሕ ክትሰርሑ ንኹሉ ኣድማዕ ዝኾነ ውፅኢት ክርከቦ እዩ እቲ ተስፋና። እሞ ካልእ ትብሎ ነገር ተዘይብልካ ኣቶ ሰመረ ክንውድእ ኢና። እንታይ ኣሎ መወዳእታ ክትብሎ ትደሊ? ኣብ መወዳእታ ክብሎ ዝደሊ እንተልዩ ህዝቢ ኤርትራ ሎሚ ፍልልያቱ ኣጽቢቡ ብሓደ ቃል፣ ብሓደ ሓይሊ፣ ብሓደ ስራሕ ንህዝቡ ክሕግዝ፣ ብፍላይ ከዓ ነቲ ኣብ ኤርትራ ዘሎ ብዘይ ስርዓትን ብዘይ ሕግን ብዘይ ዲሞክራሲያዊ ኣካይዳን ትካላትን ዝገዝኦ ዘሎ ስርዓት ኣንጻሩ ክለዓል፣ ንመን ድግፍ ከም ዘሎ ክፈልጥ፣ በዚ ኣጋጣሚ እዚ ንኹሉ ኤርትራዊ ክላበዎ ዝደሊ ፖለቲካዊ ፍልልያቱ ኣጽቢቡ ህዝቢ ኣብ ቅድሚት ኣምጺኡ ረብሓ ህዝቢ ክሰርሕ በዚ ኣጋጣሚ እዚ ክላበዎ ይደሊ። ካልእ ከዓ ንሬድዮ ኤረና ብልቢ ከመስግነኩም ይደሊ ማለት እዩ። የቐኒለይ መንእሰይ ሰመረ፣ ንዓኻን ንመሳርሕትኻን ዓወትና ሳልጦ ንምነየልኩም። ከም ዝሓሂብካ ንደለኻ ሓበሬታ ኣብዚ ሬድዮ ኤረና ተዘርጊሑ ምስቶም ካልኦት ተረኺብኩም ኣድማዕ ስራሕ ክትሰርሑ ተስፋ ገብር እሞ ክብረት ይሃበለይ። ብሩኽ መዓልቲ። ታንኪዩ ሓርዮ ሓፍተይ፣ የቐኒለይ። ብሩኽ መዓልቲ። የቐኒለይ ሰመረ ሓወይ፣ ክብረት ሃብካ። ብሩኽ መዓልቲ።